سلام كما يتوعلو كبراتن كبران انتغات عتلت مدباتنا كابز قتلنا نلو معل التدالي زلو زيناتات كنا أربال كمينا بمجمريا أرستاتو درو خبز جمار سالساي سمونو عطيرو زلو كينات أمريكا لإسرائيل أنصار إيران أمريكا توسخي جزوف وتعدرو حيلينا بإيران كمزل كساقاسة أفريقيا حيل غير أمريكا أبتا عند حقوق الطبع إيران مخانا زلقر الله استراتيجيوي دسيت دبداب نفرت خمز فتسمة بوقعي قليتو ستيت ديبارتمنت أمريكا حدش مرحي إيران آيات ولا مشتاب علي خاميني زركبو اللوطان زحب رسب 10 مليون دولار شلمات كيب مخانو عمر باب حبريتو وابزوطو مقلتي أفليتو بتوسخي واشنطن بزعبا سلست مرحتي هقراو لحنة إيران زخون حبريتان زهابون نا جنزب شلمات قريبا خمزلا قليتا قدامي منستير إسرائيل بنجامين نتانياهو بمدقعت إيران تقاتلو كخون كم زخيل حبريتاتات ينافس على إيران توسخ تحمشت نفرت كينات أمريكا هريما خمزة حمششت قليتا أمريكا نتمدقعت كوانت أمنتلو نتزورده قدات جن قليل كتبل قليتا طلع تنفرت دما زدلي تقناتات تغيرلن عبزحة ريزينا بسرحن كم زملسا وسيخا قليتا عرست زيناتات يهم كتكتاتلو جان يكون كبرات تعذبتنا حج دما نبزر زراتو منغست إيران نتي إسرامي تاويت ندادا عالمنا زمحلالفلو وشمت هرمز بمعتاو نقطبا عالمنا حنيق وحيزولو أبزر كبالو جيزي منغست أمريكا توسختي لعلي كلتش سراويتنا بإيران كبقس ترير تزاز كالزم حلالفة مع كنات زينا أمريكا يقلتالوها زي بهتوت أب كنات إيران نختم برتزاز توهبه أب جابان دسيت أوكيناوا عسكرو زنبرا سراويت حيل بحر أمريكا أبتو معسكرو زنبرا كلو نبرتو ترانيفو مستازوننا عباي مركب كنات زاقيت قعزو جميرو خمزلو تفليت الله بمسالة تبتاب فوكس نيوسن واشنطن بوستن زانزي توسخ سراويت حيزات بيجيسا زلا مركب كيلات أمريكا USS تريبولي LHA-7 بزبل ملالي تفلت مركب مخاناون تفليت الله كم زفلت أمريكا أبز جزيزي زاجيت ب USS أبراهام لينكولن USS جيرارد آر فورد زبل أسماء زفلتا نفرت كينات دسك مع عرموشش مراخب كينات أما كلاي مبراعات الجعاء أبزو كينات تساتفن كم زلا زفلت كوينو إيران قدم قال معلتات نتا أبراهام لينكولن تفلت مركب هاريما كابتا موزاي كم زجبرت تاريخ رمجلاتا منستر مكلخال أمريكا فتم حسود قبل بترير كم زلت أقوي يذكر انتو خونقن زحجي بأفر كبوز تتعوى عسهل ساي مركبن توسخ تخلت تشح سراويتن أمريكا تكينات كم زي حسبتو قليل كم زي كون اللامر على مخانو بزوحة تنتنتي قمتاتهم هيوم لولو زحجي كتتب حيلو زي مركب عبتناي معاكلاي مبرا حدش بوتو نخبت تحون تلت سمون ويون عسرت عن مجتمعالتات كوس دلو خمز خونة يفلات عبزغط المعالتات أبلع إيران أزيكا بالدبدابات كفتم مخانو مزقلت بريزيدنت ترامب إيران زنبرا حيل بحري عن يلو حيل عيراون كنقسا سايكلنيو وونجا في مسايلاتا كابتا موتا خوينولو مرحتاون تقانتلو ميب زلو اماراتي إدكامها بترايو زبلو مدارتات كام جمارت كويناتات يحيزو بتدقاقا مخقاو حقوان تقاني إيران كن أمولو ما كلاي مبراغن إسرائيل أبز مرتاتو عقدست علاماتات التكايدو زلانا مسايلن نايدرون متقعتتاتن لخانت معال تخمزي قوارتا على متعزبو زلا حق خويني يركب مزبز تحازينا تمالي أبا عداد عراق زركب إنباس أمريكا كاب إيران مستتوكوس مساعد كان مستهرمة وكيل زينا رويترس قليتو نزب قمت بمتاو دما قنصلاوي بيت صحفة أمريكان إنباس أمريكا بعراقن زيقاتاتن زدلي تنقاعاتات نغقبرو ترير متنقاعتا زحزة لمقلتي أو جيلو إنباس أمريكا مقلتيو بإيران زمو ولون مس إيران زدناقتون استفلاليو قبرش براوين عطوات أب وحسنات زيقاتات كبيد حدقا خوينو مالو عبز سمو زيتراي عبل علي زيقاتات أمريكا تكالات أمريكان أقدست تحت أرضتات متقعتات فتيمومي زون عطوات أب عراق أمريكاوينن كالوت وتعتنياتاتن أبز قلقلولو هوتيلاتن تكالاتن متقعتات مفت أمريكا قبل أبز حتى تلو مقلتيو زيقاتات نز ترديهم زدلي تنقاعتات نخقبرو ترين وتنقاعتا بنتحللاف في زازن زخم زيل كله إيران أب حجرات ما كلاي مبرا أب زركب معسكراتن وتهدراوت كالاتن أمريكا تقبرو زلا متقعتات درونن مسايلاتن تقتلو سلزلا أمريكا 10 شحت على درونات وارات أب كلن حجرات ما كلاي مبرا تخيلو خمزلو بنتاغون قليتو إيران توسخ تحمشت نفرت كينات أمريكا هريما خمزة حمششت قليتا
እዘን ነፈርቲ ኩናት ኣሜሪካ ጉዕዞ ከለዋ መሬት ከይወረዳ ከይደን ነዳድን ብምምላእ ተባሂለን ዝተሰርሓ ነፈርቲ ኮይነን ቅድሚ ገለ መዓልትታት ኣብ ማዓስከር ሓይሊ ኣየር ስዑድ ዓረብ ኣብ ዝርከብ ልኡል ሱልጣን ዝተባህለ መዕርፎ ነፈርቲ ተዓሽገን ከለዋ ብሚሳኤል ኢራን ከም ዝተሃረማ ካብ ሰበስልጣን ኣሜሪካ ሓበሬታ ከም ዝረኸበ ጋዜጣ ዎል ስትሪት ጆርናል ገሊጹ። እዚ ጋዜጣ እዚ ኣብ መግለፂኡ እዘን ዝተሃረማ ነፈርቲ ኩናት ኣሜሪካ ወሪድወን ዘሎ ጉድኣት ከቢድ ዝበሃል ከም ዘይኮነን ኣብዚ ሕጂ ግዜ ዘድሊ ጽገናታት ይግበረለን ከም ዘሎን ኣብ ሓፂር ግዜ እውን ናብ ስራሕን ክምለሳ ከም ዝኽእላ እንድሕር ምግላጽ ኣብቲ መጥቃዕቲ ዘጋጠመ ሞትን መቑሰልትን ከም ዘየለውን ካብ ሰብ ስልጣን ኣሜሪካ ሓበሬታ ረኺበ ክብል ገሊጹ። ከም ዝፍለጥ ኣብ ዝሓለፈ ሐሙስ ካልእ ከምዘን ዝተገልጸ ዓይነት ነፋሪት ኩናት ኣሜሪካ ኣብ ኣየር ኮይና ነዳዲ እናመልአት ከላ ብዘይተፈልጠ ምኽንያት ኣብ ምዕራባዊ ክፋል ዒራቅ ወዲቓ ከም ዝተሓምሸሸትን ኣብኡ ዝነበሩ 6 ኣባላት ሓይሊ ኣየር ኣሜሪካ እውን ህይወቶም ከም ዝሰኣኑን ዝዝከር እዩ። መንግስቲ ኣሜሪካ ብመንገዲ መርበብ ሓበሬታ ስቴት ዲፓርትመንት ኣቢሉ ኣብ ዘውፅኦ ሓበሬታ ንስልጣንቲ ኣብ መጀመርታ መዓልታት ኩናት ብደብዳብ ነፈርቲ ኣሜሪካን እስራኤልን ዝተቐትለ ኣቦኡ ኣያቶላህ ዓሊ ኻሚኒ ብምትካእ ዝለዓለ መንፈሳዊ መራሒ ኢራን ኮይኑ ዝተሾመ ኣያቶላህ ሙሽታብ ዓሊ ኻሚኒ ዝርከበሉ ቦታ ንዝሓበረ ወይ እውን ብዛዕባኡ ዝኾነ ሓበሬታ ንዝሃበ ሰብ $10 ሚልዮን ሽልማት ቀሪባ ከም ዘላ ኣፍሊጣ። ዋሽንግተን ካብ ኣያቶላህ ሙሽታብ ዓሊ ኻሚኒ ብተወሳኺ ነቲ ኣብዚ ሰሙን እዚ ኣብ ጎደናታት ቴህራን ሸናዕ ክብል ዝተረኣየ ላዕለዋይ ሓላፊ ቤት ምኽሪ ጸጥታ ኢራን ዓሊ ላሪጃኒ ዝርከበሉ ቦታ ንዝሓበረ እውን ናይ ገንዘብ ሽልማት ቀሪባ ከም ዘላ ኣፍሊጣ። ሓላፊ ምክልኻል ኣሜሪካ ፒት ኤክሰት ብወገኑ ሓድሽ መራሒ ኢራን ብከቢድ ቆሲሎም ኣለዉ ዝብል ግምት ከም ዘለዎ ገሊጹ ነይሩ እዩ። ዛጊት ኣበይ ከም ዝርከቡ ምስጢር ኮይኑ ዘሎ ሓድሽ መራሒ ኢራን ኣያቶላህ ሙሽታብ ዓሊ ኻሚኒ ኣብዚ ሰሙን እዚ ኣብ ስልጣን ካብ ዝድይቡ ንመጀመርያ ግዜ ኣብ ማዕከናት ዜና ኢራን ምስሎም ከይተረኣየ ብድምፂ ጥራይ ኣብ ዘስምዕዎ መደረ ኣብ ልዕሊ እስራኤልን ኣሜሪካን ሕነን ክፈድዩ ምዃኖም ቃል ከም ዝኣተዉ ይዝከር። እምበኣር እዚ ብዋሽንግተን ቀሪቡ ዘሎ ናይ 10 ሚልዮን መወናወኒ ናብ ሓለፍቲ ሓለዋ እስላማዊ ሰውራ ኢራን ዝቐንዐ ክኸውን ከም ዝኽእል እውን ግምታት ኣሎ። እዚ ኣብ 1979 ዝተመስረተ ሓለዋ እስላማዊ ሰውራ ኢራን ንመንግስቲ ኢራን ብፍጹም ተኣማንነት ዘገልግልን ኣብዚ ሕጂ ዘሎ ኩነታት ድማ ኣብ መሪሕነት ኢራን ዕዙዝ ኣበርክቶ ዘለዎን ዓቢ ተራ ዝፃወት ዘለዎን ውድብ ምዃኑ ይንገረሉ። ኣያቶላ ዓሊ ኻሚኒ ቅድሚ ምዋቶምን ዝበዝሐ ክፋል ስልጣኖም ናብዚ ሰራዊት እዚ ከም ዘመሓላለፍዎ ተገሊጹ እዩ። ሓለዋ እስላማዊ ሰውራ ኢራን ነቲ ብሸዓ እስልምና ዝምራሕ መንግስቲ ንምሕላውን ካብ ደገ ንዝመጽእ ተጠብቦ ንምክልኻልን ተባሂሉ ካብቲ ሃገራዊ ሰራዊት ኢራን ንበይኑ ተፈልዩ ርእሱ ኪሉ ዝቖመ ሰራዊት ምዃኑ ይፍለጥ። ዛጊት ሙሽታብ ዓሊ ኻሚኒ ኣብ ከመይ ኩነታት ከም ዘለዉ ዝፍለጥ ነገር እኳ ተዘይሃለወ ኣብ እግሮም ተሃሪሞም ክኾኑ ከም ዝኽእሉ ዘረባታት ኣሎ። ፕሬዚደንት ትራምፕ ኣያቶላህ ሙሽታብ ዓሊ ኻሚኒ ብህይወት ኣሎ ክብል ከሎ ቀዳማይ ሚኒስቴር እስራኤል ቤንያሚን ኔታንያሁ ግን ብህይወት ተሎ ገጹ ዘይርኢ ሞይቱ እምበር ክብል ተሰሚዑ እዩ። ኣብ መጥቃዕቲ ኣሜሪካን እስራኤልን ኣቦምን ኣዴዮምን ከምኡውን ሓፍቶም ዝሰኣኑ ኣያቶላህ ሙሽታብ ዓሊ ኻሚኒ ኢራን ሰማዕታታ ኣይትርስዕን እያ ኣብ ልዕሊ ጸላታ ድማ ሕናያ ክትፈድያ ክብሉ ኣብቲ ንመጀመርያ ግዜ ከም መራሒ ኢራን ብድምፂ ዘስምዕዎ መደረ ኣብ ርእሲ ምዝራቦም ኢራን ኣብ ማዓስከራት ኣሜሪካ ትገብሮ መጥቃዕትታት ከም ዘይተቋርፅን ወታደራት ኣሜሪካ ካብ ሃገራት ማእከላይ ምብራቅ ክወፁን ተሪር መጠንቀቕታ ከም ዝሃቡ ይዝከር። መንግስቲ ኣሜሪካ ብዘይካ ኣያቶላህ ሙሽታብ ዓሊ ኻሚኒን ሓላፊ ቤት ምኽሪ ጸጥታ ኢራን ዓሊ ላሪጃኒን ሚኒስትሪ ድሕነት ኢራን እስማዒል ኻቲብ ከምኡውን ንሚኒስተር ውሽጣዊ ጉዳያት ኢስከንዳር ሞሜኒ ዝምልከት ዝኾነ ሓበሬታ ንዝሃበ ናይ ገንዘብ ግንዖ ዓዳልያ ትርከብ። ሓደ ካብዞም ኣብ ዓይኒ ኣሜሪካ ኣትዮም ዘለዎ ሓለፍቲ ዝኾነ ዓሊ ላሪጃኒ ኣብ ሰሙን እዚ ምስ ፕሬዚደንት ኢራን መስዑድ ፔዘሽኪያንን ሚኒስትር ጉዳያት ወፃኢ ኢራን ሚኒስተር ዓባስ ኣራግቺ ኣብ ጎደናታት ኢራን ክዘዋወሩ ከም ዝተራዩ መራኸቡ ብዙሓን ዓለም ገሊፀን ምንባረን ይዝከር። እዚ ፍጻመ እዚ ድሕሪት ሓላፊ ምክልኻል ኣሜሪካ ፒት ሄግሰት መራሕቲ ኢራን ኣብ ትሕቲ ምድሪ ተሓቢኦም ኣለዉ ክብል ዝሃቦ መግለፂ ብምንባሩ ድማ ኣዘራራቢ ብዛዕባ ኮይኑ ምንባሩ ይፍለጥ። መንግስቲ ኢራን ብዛዕባ እዚ ብኣሜሪካ ዝወፀ ናይ ገንዘብ ሽልማት ተሓቲቱ መልሲ ከም ዘይሃበ ኣብ ሮይተርስ ዝወፁ ጸብጻባት ይሕብሩ። ሓይሊ ኣየር ኣሜሪካ ኣብታ ዓንዲ ሕቆ ቁጠባ ኢራን ምዃና ዝንገረላ ደሴት ካርክ ከቢድ ደብዳብ ከም ዘካየደ ፕሬዚደንት ዶናልድ ትራምፕ ገሊጹ። እዛ ደሴት ኢራን ንሰደድ ዝቐንዐ ፍርያት ነዳዲ ሃገራት ተፍርየላን እትኽዝነላን ደሴት ኣብ ርእሲ ምዃና ነዳዲ ዘጓዓዛ መራኸባ እውን እትዕሽገላ ኣብ ቁጠባ ኢራን ኣዝያ ኣገዳሲት ደሴት ምዃና ይፍለጥ።
ፕሬዚደንት ዶናልድ ትራምፕ ኣብ ትሩዝ ሶሻል ዝተባህለ ገጽ ማሕበራዊ ሚድያ ኣብ ዝለጠፎ መግለጺኡ ሰራዊት ኣሜሪካ ኣብ ታሪኽ ማእኸላይ ምብራቕ ካብ ዝተፈጸሙ መጥቃዕትታት ነፈርቲ እቲ ዝዓበየን ዝኸበደን መጥቃዕቲ ክበሃል ዝከኣል ደብዳብ ፈጺሙ ኣሎ ክብል ኣስፊርዎ ይርከብ። ፕሬዚደንት ትራምፕ ኣብቲ ብማእከላይ ዝተኻየዱ ዝበሎ ደብዳብ ነፈርቲ ኣብታ ደሴት ዝርከብ ኩሉ ወታደራዊ ዕላማታት ከም ዘዓነዎ ኣፍሊጡ። ካርግ ካብ ቀንዲ መሬት ኢራን ብዙሕ ዘይትርሕቕ ውሕዳት ሰባት ዝነብሩላ ደሴት ምዃና ይፍለጥ። መንግስቲ ኢራን ነዚ መጥቃዕቲ እዚ ድሕሪ ምኹናን ከቢድ ሳዕቤን ዘለዎ ግብረ መልሲ ክህበሉ ምዃኑ እውን ኣፍሊጡ ኣሎ። ምንጪ ቢቢሲ። ቀዳማይ ሚኒስትር እስራኤል ቤንጃሚን ኔታንያሁ ብህይወት ምህላውን ዘይምህላውን ኣጠራጣሪ እዩ ዝብሉ ብዙሓት ተንተንቲ ፖለቲካ ኣሜሪካ ኣብ ገጻት ትዊተር ዘስፍሮ ዘለዎ ሓበሬታታት ብመንግስቲ እስራኤል ብተደጋጋሚ ፕሮፓጋንዳ ኢራን ብምባል እኳ እንተተነፅገ እዚ ከም ጭብጢ ኮይኑ ዝቐረበ ክልተ ቪድዮታት ናይ ኔታንያሁ ግን ብኤኣይ ዝተሰርሐ ቪድዮታት ምዃኑ ብዝተፈላለዩ ናይ ኤኣይ መረጋገፂ መርበብ ሓበሬታታት ብምክልዑ ነዚ ተበጊሱ ዘለዎ ወረታት ሞት ኔታንያሁ ኣጋዲድዎ ይርከብ። ቅድሚ ሕጂ መንግስቲ ኢራን ነቲ ኣብ ልዕሊ ፍልስጤማውያን ብዘለዎ ጨካን መርገፂኡ ዝፍለጥ ሚኒስተር ሃገራዊ ድሕነት እስራኤል ኢታማር ቤን ግቪር ናብ ገዝኡ ሚሳኤል ብምትኳስ ከም ዘኸተለቶ ንዘውፀቶ መግለፂ መንግስቲ እስራኤልን ምዕራባውያን ሚድያታትን ውፁእ ሓሶት ክብሉ ብኡ ንብኡ ከም ዝነፀግዎ ዝዝከር ኮይኑ ከይወዓለ ከይሓደረ ግን ቤን ግቪር ብከቢድ ቆሲሉ ኣብ ሕክምና ከም ዘሎ ካብ ውሽጢ እስራኤል ዝሰሎ ሓበሬታ ብምውፅኡ መንግስቲ እስራኤልን ምዕራባውያንን ነቲ ውፁእ ሓሶት ዝብል መዛሙረን ቀይረን ሓደጋ መኪና ኣጋጢሞ ብምባል ክሸፋፍናሉ ፈቲነን ነይረን። እንተኾነ እቲ ገዛ ኢታማር ቤን ግቪር ብሓዊ ቃልቃል እናበለ ዘርኢ ካብ እስራኤል ዝወፀ ቪድዮታት ግን ክሸፋፍናሉ ኣይከኣለን። ዛጊት ስጋሕ ሕጂ እውን ኢታማር ቤን ግቪር ይሃሉ ይሙት ዝቐረበ ብቑዕ መርትዖ የለን። ክቡራትን ክቡራንን ተኸታተልቲ መደባትና ንሎም መዓልቲ ተዳልዩ ዝነበረ ዜናታትና እምበኣር ነዚ ይመስል ነይሩ። ሼር፣ ላይክ፣ ሳብስክራይብ ብምግባር ተኸታተልቲ መደባትና ክትኮኑ እንዳዓደምና ዘለኩም ሪቶ ይኹን ነቐፌታታት ድማ ኣብ ቦታ ኮመንት ተቐምጡልና ብትሕትና ንሓትት። ብኻልእ ዜናታት ስጋብ ንራኸብ ድማ ሰሰናይ